እዋናዊ መግለጺ ውድብ ዲሞክራሲያዊ ስምረት ትግራይ ስምረት ስምምዕነት ፕሪቶሪያ ብዘይ ምሽራፍ ንክፍጸም በብእዋኑ ብዝረኸውና የጋጣምታት ሁሉ ጽኑዓት መርግጻታትና እናገለጽና መጺና ኢና ስምምዕነት ፕሪቶሪያ ተፈጢሮም ዝነበሩ ኩሎም ዓይነት ተጻውታት በመሰረት ሕገ መንግስቲ ክፈትሑ ዕድል ዝሃበ ታሪኻዊ ስምምዕነት እዩ ይኹን እምበር በዚህ ዘይተሓጎሱ ናይ ውሽጥን ናይ ደገን አካላት እናገበርዎ ብዝመጹን ይገብርዎ ብዘለውን ጻዕሪ እዚ ስምምዕነት ድምጽ ጥይት ከይስማዕን ዓበይቲ ናይ ፌደራል ምትእስሳር ካብ ምግባር ብዘለለ ትጽቢት ዝተገበረሎም ውጽኢታት በብእዋኑ ክምዝገብ ኣይኸኣለን ነዚ ስምምዕነት መሰረት ገይሩ ኣብ ሕገ መንግስቲ ብዝተቐመጠ ተመዛበልቲ ምዕራብ ትግራይ ውሕስ ብዝኾነ መንገዲ ናብ መረበቶም ክምለሱ ብላዕለዎት አካላት ፌደራል እናተመርሐ ኣብ ዝሓሸ ብርኪ እንኳ እንተበጽሐ እቲ ከባቢ ወሪሮም ዝሓዙን ውዕሊ ፕሪቶሪያ ብዘይ ውዓል ሕደር ክወጽእ ስምምዕነት ዝበጽሕሎም ሓይልታት ነቲ ዝተጀመረ ኣፈጻጽማ ከይዲ ሰላም ዘዓንቅፍ መገለጻት ብምውዛዕን ነቲ ከይዲ ዘፍጽሙ ዘለዉ ሰብ መዚ ፌደራል ብሚድያ ብምንሻውን እቲ ተጀሚሩ ዝነበረ ምንቅስቃስ ኣብ ሓደጋ ክወድቕ ብዕቱብ ይንቀሳቀሱ ኣለዉ እቲ ዝገርም ድማ ዋላ እኳ ንሕና ነቲ ዝተጀመረ ምርግጋጽ ዘላቕ ሰላም ብምሕሳብን ክዕረቕ እዩ ብዝብል ተስፋ ክንሓልፎ እንተበልና ብወገን እቲ በዓል ዋና ዝኾነ ፌደራል መንግስቲ ንምእራም ዝገብሮ ጻዕሪ ብዘይ ምርኣይና የመና ሓዚና ኢና ሕዚ እውን መንግስቲ ፌደራል በዓሉ ዝተለወመ ተመዛበልቲ ወገናት ናይ ምምላስ ውሕስ ብዝኾነ ክብሮም ዝሓለወ መንገዲ እግሪ ናይ ምትካል ተስፋ ዝህብ ጻዕሪ ክደፍአሉን አጠቃላሊ ከይዲ ዘላቕ ሰላም ንድሕሪ ዝመልሱ ምንቅስቃሳት ክዕርዮምን እናተሓሳሰብና ዕለት 10 ወርሒ 3 2018 ዓመተ ምህረት ኣብ ዞባ ምዕራብ ትግራይ እቶም ቀደም እውን ህዝብና ክመዛበል ቅድሚት ኮይኖም ያላዕሉ ዝነበሩ ገለ ምሁራትን መራሕቲ ሃይማኖትን በቲ ሕሉፍ ከይተናስሑ ሕዚ እውን ነቲ ስምምዕነት ዝዓንቅፍ ዝተጀመረ ሰላማዊ ቃልሲ ዝዘርግን ንሕገ መንግስቲ ግዝኣት ትግራይ ዝጻረርን ሓላፍነት ዝጎደሎ መነወሪ ተግባር እናፈጸሙ ውዒሎም ኣለዉ እዚ ድማ እቲ ብፌደራል መንግስቲ እናተመርሐን ኣብ መንጎ ክልቲኦም ህዝብታት ተጀሚሩ ዝነበረ ተስፋ ዝህብ ሰላማዊ ርክባት መመሊሱ ዘጽልምትን ስለ ዝኾነ ቀባልነት ከም ዘይብሉ እናገለጽና ዝምልከተኩም አካላት ግቡእ ትኹረት ክትቡን ማዕረምታ ክትገብሩልን ውድብ ዲሞክራሲያዊ ስምረት ትግራይ ስምረት ይሓትት ውድብና ስምረት ዝኾነ ዓይነት ኣፈላልያት ሰላማውን ሕጋውን መንገዲ ጥራሕ ክፍትሕ ከም ዘለዎ ብጽኑዕ ይኣምን ስለ ዝኾነ ኣብ መንግስታዊ ወሰን ትግራይ ዘለና መርገጽ ብመሰረት ስምምዕነት ፕሪቶሪያ ሕገ መንግስታዊ ፌደራላዊ ዲሞክራሲያዊ ሪፐብሊክ ኢትዮጵያ ዘይናው ጽኑዕ መርገጽና እዩ ኣብ መወዳእታ ነዞም ከምዚ ዝበለ ሓላፍነት ዝጎደሎም ተግባራት ዝፍጽሙን አካላት ውልቀ ሰባትን እናኾነና ብቐጻሊ እውን ወሰንን ሓድነት ትግራይ ካብ ሕገ መንግስታዊ ስርዓት ወጻኢ ብትዕቢትን ብድዕን ተወጢሮም ንዝንቀሳቐሱ ሓይልታት ምስ ህዝብና ብምዃን ብትሪክን ቃላሶም ደጊምና ክናረጋግጽ ንፈቱ ዘለኣለማዊ ክብሪ ንሰማዕታትና ዲሞክራሲያዊ ስምረት ትግራይ ስምረት 12 ሕዳር 2018 ዓመተ ምህረት